ሰላም ክቡራት ተኸታተልቲ ኖራ ሚድያ ንሎሚ ሒዘልኩም መጽእ ዘለኹም መደብ ብኸመይ ጥዕና ልብና ንዕቅብ ዝገልጽ እዩ። ሰናይ ምክትታል እንዳተመነኹ ናብቲ መደብ ክሕልፈኩም። ኩላትና ንሰማምዓሉ ሓቂ እንተልዩ ጥዕና ልዕሊ ዝኾነ ዝስራዕ ኣገዳሲ ባእታ ህይወት እዩ። ዝዓበየ ሃብቲ እዩ እንደተባሃለ እውን ምግናን ኣይኮነን። ንሎሚ እምበኣር ጥዕና ልብና ክዕቅቡልና ዝኽእሉ ብቐሊሉ ክንሰርሖምን ክነተግብሮምን ንኽእል 3 ዓይነት ስፖርታዊ ንጥፈታት ሒዘልኩም መጽእ ኣለኹ። ሰናይ ምክትታል። ጥዕና ልብና ንምዕቃብን ንምምሕያሽን ካብ ዝሕግዙ ረኳሒታት ብቐዳምነት ዝስራዕ ይጽንሐለይ ዘየድልዮን ኣገዳሲ ስጉምቲ እንተልዩ ኣካላዊ ብቕዓት ንምሕላው እዩ። ንጡፍ ዝኾነ ኣካላዊ ብቕዓት ምውናን ጭዋዳታት ልብና ኣብ ምድልዳልን ካብኡ ሓሊፉ እውን ሰራወር ደምና ብስፍሒ ልዑል መጠን ሽኮር ከምኡ ልዑል ጸቕጢ ደም ከይጉዳእ ይሕግዘና። እዚ ስለ ዝኾነ እዩ ኣብዚ ቴክኖሎጂ ሕክምና ኣመና ተራቂቑሉ ኣብ ዘሎ እዋን እውን ከይተረፈ ኣገዳስነት ኣካላዊ ምንቅስቓስ ብኩሎም ክኢላታት ጥዕና ወግሒ ፀብሒ ዝንገር። ወላኳ ኣካላዊ ምንቅስቓስ ክበሃል ከሎ ርእሱ ዝኻለ ሰፊሕ ኣርስቲ እንተኾነ ንሎሚ ክሕብረኩም ደለይ ዘለኹ ግን ብፍሉይ ብቐሊሉ ክነተግብሮምን ርኡይ ዝኾነ ለውጢ ኣብ ጥዕና ልብና ከምፅኡልና ዝኽእሉ 3 ዓይነት ስፖርትታት እዩ። በቲ ቀዳማይ ክንጅምር እንተኾይኑ ኣይሮቢክስ ዘይፈልጣሉ መቸም ኣይብልን። ሓካይም ኣካላዊ ብቕዓት ከም ዝሕብርዎ እንተኾይኑ ኣይሮቢካዊ ምንቅስቓስ ኣብ ጥዕናና ልዑል ዝኾነ ኣወንታዊ ኣበርክቶ እዩ ዘለዎ። ኣብዚ ክንዝንግዖ ዘይብልና ኣይሮቢክስን ኣይሮቢካዊ ምንቅስቓስን ፍልልያቶም ምፍላጥ ኣዝዩ ከገደሰና እዩ። ኣይሮቢካዊ ምንቅስቓስ ዓይነቶም ብዙሕ እዩ። ንኣብነት ብሽክሌታ ምዝዋር ክኸውን ይኽእል፣ ምሕንባስ፣ ሙጉያይ፣ ኣስካላ ምድያብን ምውራድን፣ ቴንስ ምጽዋት፣ ገመድ ምዝላል ወዘተ። እዚኦም ኩሎም ኣብ ትሕቲ ኤሮቢካዊ ምንቅስቓሳት ዝጥርነፉ እዮም። ስለዚ ኣይሮቢክስ ክንብል ከለና ሓደ ካብቲ ኣብ ትሕቲ ኤሮቢካዊ ምንቅስቓስ ዝጥርነፍ ምንቅስቓስ እዩ ማለት እዩ። ስለዚ ኣካላትና ኦክሲጅን ስሒቡ ብግቡእ መስራሕት ሓሊፉ ሓይሊ ኣመንጭዩ ነዞም ምንቅስቓሳት እዚ ክንገብር ከለና ኣይሮቢካዊ ምንቅስቓስ ይባሃሉ ማለት እዩ። እዚ ካብ ኮነ ኤሮቢካዊ ምንቅስቓስ ኣብ ጥዕና ብዛዕባ ዘለዎ ኣወንታዊ ኣበርክቶ ገለ ክብለኩም። እዚኦም ዓይነት ምንቅስቓሳት መስርሕ ዙረት ደም ብምምሕያሽ ጸቕጢ ደምና ክትሕት ይሕግዙና። ናይ ልብና ደም ናይ ምጭንጓዕ ዓቕሚ ብምሕያል ጥዕና ልብና ይዕቅቡልናን የመሓይሹልናን ማለት እዩ። ብተወሳኺ ኤሮቢካዊ ምንቅስቓሳት ካብ ልዑል መጠን ሽኮር ኣብ ደምና ከላኸሉልና። ድሮ በዚ ጥዕናዊ ፀገም ተጠቒና እንተኾይና ከዓ ደምና ንዘሎ ልዑል መጠን ሽኮር ኣብ ምውራድ ልዑል ተራ ይፃወቱልና ማለት እዩ። ስለዚ ኤሮቢካዊ ምንቅስቓሳት ንልብና ጥራሕ ዘይኮነ ካብ ኣእምሮና ጀሚሩ ክሳብ መላእ ኣካላትና ዝዝርግሕ ኣወንታዊ ኣበርክቶ ኣለዎም። እዚኦም ዓይነት ኣካላዊ ምንቅስቓሳት ብቐሊሉ ክነተግብሮም ንኽእል ልዑል ክእለትን ግዜን ዘይጠልቡ ዓይነት ምንቅስቓሳት እዮም። ስለዚ ክኢላታት ኣካላዊ ብቕዓት ከም ዝገልጽዎ እንተኾይኑ ብውሕዱ ኣብ መዓልቲ ን30 ደቓይቕ ኣብ ሰሙን ን5 መዓልቲ ኤሮቢካዊ ንጥፈታት ምግባር ጥዕና ልብና ምዕቃብን ምምሕያሽን ኣዝዩ ልዑል ኣበርክቶ ኣለዎ ማለት እዩ። ስለዚ ኣብ ሰሙን 150 ደቓይቕ ንገዛእ ነፍስና እንተወፊና ብገንዘብ ዘይትመን መጠን ኣልቦ ጥዕናዊ ረብሓ ክንረክብ ንኽእል ኢና ማለት እዩ። ናብቲ መበል ካልኣይ ዓይነት ስፖርታዊ ንጥፈታት ምስ ንሰግር ሬዚስታንት ትሬኒንግ ተባሂሎም ዝፅውዑ ዓይነታት ኣካላዊ ምንቅስቓስ ኢና ንረክብ። ሓደ ካብዚኦም ዓይነት ንጥፈታት ዝኾነ ኩላትና ንፈልጦ ፑሽኣፕ ኣሎ። ካልኦት ኣብ ትሕቲ ሬዚስታንት ትሬኒንግ ዝጥርነፉ ዓይነት ኣካላዊ ምንቅስቓስ እውን ኣለዉ። ገለ ካብዚኦም ንምጥቃስ ምስ ክብደት ዝተሓሓዙ ስፖርታዊ ምንቅስቓሳት፣ ገመድ ሙግታት፣ ኮታ ንጭዋዳታትና ኣብ ምድልዳልን ተፃዋርነቶም ኣብ ምዕባይን ዝዓለሙ ንጥፈታት ኣብ ትሕቲ ሬዚስታንስ ትሬኒንግ ዝጥርነፉ እዮም። ብዛዕባ እዚኦም ዓይነት ኣካላዊ ምንቅስቓሳት ካብ ኣልዓልና ኣብ ጥዕና ልብና ብዛዕባ ዝፃወትዎ ኣወንታዊ ተራ ክንዛረብ። ሬዚስታንስ ትሬኒንግ ንልብና ቀጥታዊ ዘይኮነ ግን ከዓ ኣዝዩ ኣወንታዊ ዝኾነ ጥዕናዊ ኣበርክቶ ኣለዎ። ብቐንዱ እዚኦም ዓይነት ምንቅስቓሳት ሚዛናዊ ዝኾነ መጠን ስፍሕን ጭዋዳን ክህልወና ኣዝዮም ሓገዝቲ እዮም። እዚ ማለት ንኣካላትና ክጎድኡ ካብ ዝኽእሉ ልዑል መጠን ስፍሒ ይከላኸሉልና ማለት እዩ። ንኣብነት እዚኦም ዓይነት ንጥፈታት ኣብ ከስዕና ንዝርከብ ስብሒ ኣብ ምጥፋእ ልዑል ኣበርክቶ ኣለዎም። ከም ዝፍለጥ ብፍላይ ናይ ከስዐ ስብሒ ኣሉታዊ ዝኾነ ጽልዋ ኣብ ጥዕና ልቢ ኣለዎ። ስለዚ እዚኦም ዓይነት ንጥፈታት ንኣካላትና ክጎድእ
ዝኽእል ስብሒ ኣብ ምልጋስ ጠቐምቲ ዝበሃሉ ስብሒ ኣካላትና ከዓ ምዕቃብ ልዑል ኣበርክቶ ኣለዎም ማለት እዩ። ስለዚ ሬዚስታንስ ትሬኒንግ ኣብ ሰሙን ንክልተ ተኸታተልቲ ንዘይኮኑ መዓልታት ምግባር ጥዕና ልብና ኣብ ምዕቃብን ምምሕያሽን ልዑል ተራ ከም ዝፃወቱ እዮም ክኢላታት ተዓውዲ ዝምስክሩ። ኣብዚ ናይ ሎሚ ጥዕናዊ መደበይ ከም ሳልሳይ ጠቃሚ ኣካላዊ ምንቅስቃስ ሒዘ መፅእ ዘለኹ ፍሌክሲቢሊቲ ትሬኒንግ ዝበሃል እዩ ወይ ጭዋዳታትና ንምፍትታሕ ንጥቀመሎም ዓይነት ስፖርታዊ ንጥፈታት ምዃኖም እዩ። ሕጂ እውን ኣብ ትሕቲ ፍሌክሲቢሊቲ ትሬኒንግ ዝተፈላለዩ ዓይነት ኣካላዊ ምንቅስቃሳት ኣለዉ። ከምዚ ኣብ ቪድዮ ትሪእዎ ዘለኹም እዚኦም ዓይነት ምንቅስቃሳት ብቐንዱ ምትዕፅጻፍ ጭዋዳታትናን መለጋግቦ ኣካላትናን ኣብ ምዕዛዝ ልዑል ዝኾነ ኣወንታዊ ተራ ኣለዎም። ከም ቅርጽማት ዝኣመሰሉ ጥዕናዊ ፀገማት እውን ይከላኸሉልና። ብቐንዱ ግን እዚኦም ዓይነት ስፖርታዊ ንጥፈታት ዓቕሚ ምትዕፅጻፍ ጭዋዳታትናን መላግቦናን ብምዕዛዝ ብቑዕ ኣካላዊ ብቕዓት ክሕልወና እዮም ዝሕግዙ። ብድልዱል መሰረት ዝተሓነፀ ጭዋዳታትን መላግቦን ምውናን ከዓ ነቶም ኣቐዲመ ክጠቕሶም ዝፀናሕኩ ክልተ ዓይነት ስፖርታዊ ምንቅስቃሳት ብዘይ ፀገም ክነተግብር ይረድኡና ማለት እዩ። ስለዚ ፍሌክሲቢሊቲ ትሬኒንግ ምዝውታር ብተዘዋወሪ ጥዕና ልብናን ኣብ ምዕቃብ ልዑል ተራ ይፃወት ማለት እዩ። ክኢላታት ዓውዲ ምንቅስቃስ ኣካላት ከም ዝገልፅዎ እንተኮይኑ ነዚኦም ዓይነት ምንቅስቃሳት መዓልታውን ቅድሚን ድሕርን ነቶም ኣቐዲመ ክጠቕሶም ዝፀናሕኩ ኣካላዊ ምንቅስቃሳት ክነተግብሮም ከም ዝግባእ እዮም ዝመኽሩ። ስለዚ ኣሕዋት ንሎሚ ሒዘልኩም ዝመፀኹ ሓበሬታ ካብ ባሕሪ ብጭልፋ እንተኾነ ካብ መርበብ ሓበሬታ ኣቲኹም ሰርች ብምግባር ንጥዕናኹም ዝሕግዝ ተወሳኺ ሓበሬታ ምርካብ ኣይትዕመቑ ክብለኩም ደሊ። ብተወሳኺ ዝኾነ ዓይነት ኣካላዊ ምንቅስቃስ ቅድሚ ምግባርኩም ወይ ምጅማርኩም ህልው ኩነታት ጥዕናኹም ኣብ ግምት ክኣቱ ስለ ዝግባእ ክኢላታት ጥዕና ኣማኽሩ ክብለኩም ፈቱ። በዚ ከዓ ነዛ ሓፃር መሃሪት መደብ ይዛዝብ። ኣብ ዝቕፅል ብካልእ መሃር ዝኾነ ትሕዝቶ ክሳብ ዝመፅእ ሰሰናይ ይምነየልኩም። ቻው ቻው።